ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ ከመይ ትቕንዩ ሎሚ ዘዳለናዮ ዜናዊ መሰናዶና ሒዝናልኩም ቀሪብና ኣለና ምክትታልኩም ንዕድም ኣብ ናይ ሎሚ ዜናዊ መሰናዶና ንሓድሽ ወተሃደራዊ ምዕባለታት ሰሜን ኢትዮጵያ ነዚ ብዝምልከት ዝቐረበ መግለፂታት ሕወሓት ንወተሃደራዊ ምንቅስቃስ ሕወሓትን ካልኦት ሓይልታትን ንስደት ናይቶም ኣብ ሃዋህው ኩናት ዘለዉ ተወለድቲ ትግራይ ከምኡውን ንወገናዊ መግለፂ ዶክተር ቴድሮስ ኣድሓኖምን ካልኦትን ዝገልጹ ትሕዝቶታት ሒዝናልኩም ቀሪብና ኣለና ምክትታልኩም ንዕድም ሰናይ ምክትታል ንምነ በትግራይ ውስጥ ወጣቶችን መመልከት አይቻልም። አንድም ሙሉ አካል ያለው ወጣት በትግራይ ጎዳናዎች ሲራመድ አይታይም። በትግራይ ከሰባተኛ ክፍል ጀምሮ ሁሉም ወጣት ህፃን ብንል ይሻላል ወደ ጦር ግንባር ተወስዷል። ትምህርት እስከ 6ኛ ክፍል ድረስ ብቻ እንዲማር ይፈቀዳል። 6ኛ ክፍልን እንደጨረሰ ወደ ውትድርና ይወሰዳል። አሁን እስከ 6 የተከፈተውም ተዘግቷል። ሙሉ ለሙሉ ትምህርት ቆሟል። ሁሉም ሰው ወደ ጦር ግንባር ተጭኗል። እናት ልጅን ብትል ህፃን ነው ብትል እኔን ውሰዱኝ ብትል መሬት ላይ ብትወድቅ ብትንፈራገጥ ማንም አይሰማትም። ልጇ ወደ ሞት ይወሰዳል። ህወሓት ናብ ዘይተርፍ ደማዊ ኩናት እቲ ናብ ሰላም ዶ ናብ ኩናት ክምዕብል ዝተባህለሉ ንኣስታት 6 ኣዋርሕ ኣቋሪጡ ዝነበረ ኩናት ሰሜን ኢትዮጵያ ናብ ኩናት ገጹ ከም ዝምዕብል ፈጺሙ ዘይተርፍ ከቢድ ኩናት ክህሉ ከም ዝኾነ ዝገልጹ ምዕባለታት ይረኣዩ ከም ዘለዉ ዝተፈላለዩ ማሕበራዊ መራኸቢታት ይገልጹ ኣለዉ። ማዕከናት ዜና ሕወሓትን ናይ ሕወሓት ሓለፍትን ካብ ፈለማ ናይ ሰሜን እዝ መጥቃዕትን ድሕሪኡ ዝሰዓበ ምዕባለታትን ብፈኸራ ዝተዓጀበ ናይ ኩናት ዳንኪራ ክሃርሙ ከም ዝጸንሑ ይፍለጥ እዩ። ኣብ ወፃኢ ሃገር ዝርከባ ከም TMH፣ ደደቢት ሜድያ፣ ያበለ ሜድያ ከምኡውን ዕሱባት ናቶም ዝኾና ከም ኣሰና ቲቪ ዝኣመሰላ ማዕከናት ዜና ነቲ ዘይወዓላሉን ግቡእ መረዳእታ ዘይረኸባሉን ኩናት ከጓሃህራን ንኹናት ዝጉስጉስ መደባት ክሰርሓን ጸኒሐንን ይቕጽላን ከም ዘለዋን ዝፍለጥ እዩ። ሰራዊት ስርዓት ኣብዪ ኩናት ከፊትልና ብታንክን ከቢድ ብረትን ደብዳብ ገይሮም ዝብሉ ዜናታት ኣብዚ ሳለስተ እዚ ብመራኸቢ ብዙሃን ሕወሓት ክጋውሑ ቀንዮም ኣለዉ። ብናይ ገዛ ኣቆጻጽራ ብ9 ነሓሰ ብወገን ወልቃይት ካብ ፌደራላዊ መንግስቲ ኢትዮጵያ ወተሃደራዊ መጥቃዕቲ ከም ዝወረዶም ዝገለጸ ኣፈኛ ሕወሓት ኣቶ ጌታቸው ረዳ እቲ ንገል ኣዋርሕ ጸኒዑ ዝነበረ ጊዜያዊ ተጻብኦ ናይ ምቁራጽ ስምምዕ በዚ መጥቃዕቲ እዚ ኣቢሉ ብዕሊ ከም ዝፈረሰ ገሊጹ። ጌታቸው ረዳ ነቲ ኣብ 9 ነሓሰ ዘጋጠመ መጥቃዕቲ ኣብ 11 ነሓሰ ኣብ ዝሃቦ መግለጺ እቲ ዝተኻየደ ብታንክን ከቢድ ብረትን ዝተሰነየ መጥቃዕቲ ንልዕሊ 1 ሰዓት ከም ዝቐጸለ እዚ ድማ ብመደብ ካብ ፌደራላዊ መንግስቲ ኢትዮጵያ ብዝተዋህበ ትእዛዝ ከም ዝተኻየደ ምርግጋጾም ገሊጹ ኣሎ። ኣቶ ጌታቸው ረዳ ብተወሳኺ ሰላም ንምንጋስ ዝተገብረ ምንቅስቃሳት በዚ መጥቃዕቲ እኳ እንተፈሸለ እናተዋግኡ ሰላም ምባል ካብ ዘይዕረፉ ንሕና ድማ እናተዋጋእና ንሰላም ዕድል ክንህብን ንዝርከብ ኣጋጣሚ ክንጥቀመሉን ኢና ኢሉ ሓሳቡ ገሊጹ ኣሎ። እቲ ኣፈኛ ብዝተፈላለየ እዋን ኣብ ዝህቦ ተገራጫዊ መግለጺታት ንዝነበረ ተጻብኦ ደው ናይ ምባል ውሳነ ሓንሳብ ውልቃዊ ሓንሳብ ድማ ብመንገዲ ሸምገልቲ ወገናት ዝተበጽሐ ክልተ ኣው ስምምዕ ከም ዝነበረ ዝገልጽ እኳ እንተኾነ በቲ ኣብ ውሽጢ ትግራይ ወሪዱ ዘሎ ሰብኣዊ ክሳራ ዝሓዘኑ ወገናት ንዝሓትዎ ሕቶ እዚ ህዝብና ሰብኣዊ ሓገዝ ክንረክብ ኢልና ዝወሰንናዮ ውሳነ እንታይ ትርጉም ተረኺብዎ ንዝበሉ ብውሕዱ ናይ ኣሽሓት ወገናትና ህይወት ከነድሕን ዝኸኣልናሉ ስምምዕ እዩ ክብል ገሊጹ ኣሎ። እቲ ብወገን ሕወሓት ብግቡእ ዘይተገልጸ ናይ 9 ነሓሰ ኩናት ውፅኢት ንሕወሓት ከቢድ ክሳራ ዘስዓበ ምንባሩ ብዝተፈላለየ ወገናት ይግለጽ ኣሎ። እቲ ናብ ከባቢታት ወልቃይት ገዚፍ ሓይሉ ብቐጻሊ የውሕዝ ከም ዘሎ ዝንገረሉ ወያነ ሰራዊቱ ብኸቢድ ከም ዝተሃርመ ምዉታቱን ቁስላቱን ከልዕል ከም ዘይከኣለ ካብ ሱዳን ዝተበገሱን ብሱዳን ዝሕገዙን ኣባላት ሳምሪ ዝተባህሉ ጉጅለ ክህብዎን ዝተወጠነ ሽፋን ከም ዝፈሸሎ ብኣንጻሩ 10 ኣባላት ናይዚ ኣማይ ካድራ ኣብ ልዕሊ ሰላማውያን ተወለድቲ ኣምሓሩ ህልቂት ድሕሪ ምፍጻም ናብ ሱዳን ከም ዝኣተወ ዝንገረሉ ጉጅለ ናብ ሰራዊት ፌደራል ኢዶም ከም ዝሃቡ ይግለጽ ኣሎ። ብወገን ራያን ቆቦ ናብ ዘሎ ግንባራት እውን ሕወሓት ገዚፍ ዕጡቕ ሓይሊ የጸግዕ ከም ዘሎ ብዝተፈላለየ ወገናት ዝዝርጋሕ ዘሎ ጸብጻባት ይገልጽ። ነዚ ምዕባለታት እዚ ንምዕባጥ ብዝዓለመ ዝተፈላለያ ናይ ወያነ ማሕበራውያን መራኸቢታት ብዝሒ ዘለወን ድሮናት ኢትዮጵያ ናብ ኤርትራ ከም ዝተላእካ ንህዝቢ ትግራይ መሊእካ ንምጽናት ኣብ መንጎ ብልጽግናን ህግደፍን ዝተፈላለየ ወተሃደራዊ ልውውጥ ይግበር ከም ዘሎ ሰራዊት ሕወሓት ኣብ ልዕሊ ሰራዊት ኤርትራን ሰራዊት ኢትዮጵያን ዓወታት ከም ዝተጎናጸፈን ዝገልጽ መሰረት ዘይብሉ ምስ ወግዓዊ መግለጺ ሕወሓትን ኣፈኝኡ ዝኾነ ጌታቸው ረዳን ዝጋጮ መግለጺታት ክዝርግሓ ቀንየንን ኣለዋን።
ሕወሓት ኣብዚ ህዝቢ ትግራይ ብጥሜትን ስእነት መሰረታዊ ማሕበራዊ ኣገልግሎትን ተሸጊሩሉ ዘሎ ግዜ ከምዚ ዝበለ ናይ ኩናት ዳንኬራ ምህራሙ ብብዙሓት ወገናት ነቐፌታ ክወርዶ ጀሚሩ እኳ እንተሎ ንኩናት አንቂዱ ዝተበገሰ ሕወሓት ብሓይለይ ንኹሉ ግንባራት ክዕወተሉ እየ ዝብል ልዕሊ 130 ዝኣክል ወግዓዊ መግለፂታት ካብ ምሃብ ኣይዕረፈን። እዚ እኳ እንተኾነ ውፅኢቱ ግን ህዝቡ ዘጽንት እምበር ክሳብ ሕጂ ኣብ ዘካየዶ ኩናት ዝጥቀስ ዕዉት ወተሃደራዊ ስርሒት ከምዘየለ ዝተፈላለዩ ወገናት ይጠቕሱ ኣለዉ። ብዋግ ህምራ፣ ብኣላማጣ፣ ብዓፋር ሕወሓት ክሳብ ዝቐረባ ግዜ እዚ ኩናት ከካይድ ከም ዝጸንሐ ዝገልጹ ኣካላት መንግስቲ ኢትዮጵያ እዚ ሕጂ ካብ መራሕቲ ወያነ ዝወፅእ ዘሎ ተጠቂዕና ዝብል መግለፂታት ካብ ሓቅን ዝረሓቐን እቲ ዕጡቕ ሓይሊ ናብ ኩናት ዝኣትወሉ ቀመር ግዜ ኣቐሚጡ ክገብሮ ክፍክረሉን ዝጸንሐ መደብ መፈለሚ ዝኾነ መርኣያ ዝኸውን እምበር ብወገን መንግስቲ ኢትዮጵያ ዝተጣሕሰ ናይ ተጻብኦ ስምምዕ ከምዘየለ ገሊጹ። ነዚ መግለፂ እዚ ዝሃበ ኣፈኛ መንግስቲ ኢትዮጵያ ዝኾነ ኣቶ ታደሰ ቱሉ ሕወሓት ኩናት ንምፅሕዳር ኣብ ምድላዋት ከም ዘሎ መንግስቲ ኢትዮጵያ ብሰንኪ ዓንዳሪ ኣካይዳ ሕወሓት ንዝተጎድአ ህዝቢ ትግራይ ካብ ካዝንኡ ከይተረፈ ወሲኹ ረድኤት ክኣቱ ክሰርሕ ከም ዝጸንሐን ከም ዘሎን ኣብ ትሕቲ ሕወሓት ዝጸንሑ ናብራ ዝመረሮም ተጋሩ ናብ ዝተፈላለዩ ከባቢታት ኢትዮጵያ ብፍላይ ድማ ናብ ክልል ኣምሓራ ይስደዱ ከም ዘለው ገሊጹ። እዚ ንሰራዊት ኤርትራ ብዘይፈጸሞ ገበናት ፈጺሙ ኢልካ ንምጽላሙ ብዝተመልመሉ ናይ መራኸቢታትን ናይ ፖለቲካ ካድረታትን ዝኸስስ ዘሎ ጉጅለ ሕወሓት ናብ ህዝቢ ኤርትራን ዝተፈላለዩ ክፋላት ኢትዮጵያን ዝቐንዐ ሰፊሕ ኩናት ንምውላዕ 5 ዓበይቲ ግንባራት ከፊቱ ከም ዘሎ እቶም 2 ናብ ኤርትራ እቶም 3 ድማ ናብ ህዝቢ ኣምሓራን ዓፋርን ዘቕንዑ ምዃኖም ዝተፈላለዩ ወገናት ይገልጹ ኣለዉ። ከም ታደሰ ወረደ፣ ጻድቃን ገብረትንሳኤ፣ ምግበይ ሃይለ፣ ኣብርሃ ተስፋይ ድንኩልን ካልእ ንግዚኡ ስሙ ዘይተፈልጠ 5 ጀነራላትን ዝኣመሰሉ ላዕለዎት ኣዘዝቲ ዕጡቋት ሓይልታት ሕወሓት ነዚ 5 ግንባራት ክመርሕዎም ድላዋቶም ከም ዝዛዘሙ 2 ካብዞም ጀነራላት ድማ ናብ ግንባራት ብምኻድ ዳህሳስ ከም ዘካየዱ ይሕበር ኣሎ። ጻድቃን ገብረትንሳኤን ምግበይ ሃይለን ነቲ ዝልለይሉ ገዚፍ ናይ ሰብ ማዕበል ፈጢርካ ግንባራት ናይ ምስባር ፍሹል ስልቲ ዝጥቀሙ ኮይኖም ኣብ ኩናት ኢትዮ ኤርትራ ኮነ ኣብ ግንባራት ሰሜን ወሎ ብኣማይት ኣሽሓት ዝቝጸሩ መንእሰያት ኢትዮጵያ ንኽረግፉ ምኽንያት ዝኾኑ ዘይብቑዓት ኣዘዝቲ ሰራዊት ምዃኖም ንወተሃደራዊ ፍጻመታትን ዕንወትን ብምንባብ ምግምጋም ከም ዝከኣል ናይ ኢትዮጵያ ናይ ብሕቲ መራኸቢ ብዙሃን ይገልጻ ኣለዋ። ጀነራል ኣብርሃ ተስፋይ ወይ ድንኩል ንምብራቕ ኣምሓራ ወይ ግንባር ወሎ፣ ጀነራል ጻድቃንን ምግበይን ድማ ነቲ ናይ ሕወሓት ፖለቲካውያን ካድረታትን ወተሃደራውያን ኣዘዝትን ልዑል ትኹረት ዝገብርሉ ግንባራት ወልቃይትን ባድመን ክመርሑ ምዃኖም ይግለጽ ኣሎ። ምዝ ብዝተኣሳሰር ዜና ሰራዊት ኤርትራ ኣብ ወሰናስን ደባቱ ኣብ ልዑል ተጠንቀቕ ከም ዘሎን ኣቐዲሙን ዘርኣዮ ኣሰንባዲ ግብረ መልሲ ክህብ ከም ቀደሙ ተዳልዩ ከም ዘሎን ይግለጽ ኣሎ። ኣብ ርእሲ እዚ መንግስቲ ሩስያ ንመንግስቲ ኤርትራ ገዚፍ ወተሃደራዊ ሓገዝ ክገብረሉ ምዃኑ ዝገልጹ ወተሃደራዊ ምዕባለታት ከም ዘለዉ እውን ምጽብጻቡ ኣገዳሲ እዩ። ምስ ምብጻሕ ልኡኻት ኣሜሪካን ሕብረት ኤውሮጳን ኣተኣሳሲሩ ጉዳይና ንዓለም ከነእምን ክኢልና ኢና ዓብዪ ዲፕሎማስያዊ ዓወታ መዝጊብና ኣለና ክብል ዝገለጸ ኣፈኛ ሕወሓት ጌታቸው ረዳ ኤርትራ ኣብ ዝርርብ ሰላም መራሕቲ ሕወሓትን ሰልፊ ብልጽግናን ክትካተት ኣለዋ ንዝብል ናይ ሕብረት ኤውሮጳ ሓሳብ ሪፐብሊክ ኤርትራ ኢሎም ኣብቲ እማሚ ከም ዝጠቐስዋ ኤርትራውያን ሰሚዖም ድዮም ኣይሰምዑን እንድዒ ክብል ከምቲ ብልሙድ ብዙሕ ግዜ ዝገብሩ ሃለውለው ካብኡ ትጽቢት ዘይግበረሉ ዘረባ ክዛረብ ከም ዝተሰምዐ ከምኡውን ምስ ልኡኻት ኣሜሪካን ሕብረት ኤውሮጳን ብሞባይል ዝተሳእለዎ ስእሊ ኣብ 4 ኪሎ ንዘለዉ ሓለፍቲ ከም ዘሕረቖምን ምስ ገብረ ሽበራውያን ከመይ ጌርኩም ትሰኣሉ ዝብል ናይ ቁጥዐኦም መግለጺ ነቶም ልኡኻት ከም ዝሃቡ ኣፈኛ ጌታቸው ረዳን ዝተዛረቡ ብምጥቃስ ሕወሓት ኣብ ፍጹም ተርባጽ ከም ዘላ ዘርኢ ምልክት ይኽብሉ ዝተፈላለዩ ጋዜጠኛታት ኢትዮጵያ ይገልጹ ኣለዉ። ብኻልእ ወገን ኣባል ማእከላይ ኮሚቴ ሕወሓት ዝነበረ ናይ ሕጂ ሓላፊ ውድብ ጥዕና ዓለም ዝኾነ ዶክተር ቴድሮስ ኣድሓኖም ካብ ዓለማዊ ናይ ሰብኣዊ ድጋፋትን ጥዕና ምውሓስን ዕላማ ዘለዎ ስርሑ ወፂኡ ናይ ወያነ ካድርን ዘይገለልተኛ ኣባል ውድብ ሕቡራት ሃገራትን ምዃኑ ብተደጋጋሚ ኣረጋጊጹ ኣሎ። ኣብ ዝቐረበ እዋን ኣብ ትግራይ ሰብኣዊ ሓገዛት ይኣቱ የለን ዝብል ካብ ርሑቕ ቦታ ኮይኑ ዘቕረቦ ናይ ካድረ መግለጺኡ ድማ ምስቲ ሓንቲ ኢጣልያዊት ጋዜጠኛ ኣብ ክልል ዓፋር ብኣካል ተረኺባ ናብ ትግራይ ረድኤት ዘብጽሓ ብኣማይት ዝቝጸራ መካይን ከም ዝተዓዘበትን ናብ ትግራይ ዝኣቱ ዋሕዲ መግቢ ከምዘየለ
ምርግጋፃን ዝጋጮ ምዃኑ ዝተፈላለዩ ጸብጻባት ይወጽለው ክቡራትን ክቡራንን ተኸታተልቲ ተስፋና ቲዩብ ንሕጂ ዝተዳለወ ዜናዊ መሰናድኦ ኣብዛዚብና ኣለና ኣብ ዝቕጽል ነቲ ኣብ ከተማ ጊሰን ጀርመን ብዕሱባት ሕወሓትን ልኡኻት ዕሱባትን ኣብ ልዕሊ ፌስቲቫል ኣብ ምክያድ ዝነበሩ ኤርትራውያን ዝፈጸምዎ ግብረ ሽብራዊ ነውሪ ዝገልጽ መደብ ሒዝናልኩም ክንመጽእ ኢና ስለ ዝተኸታተልኩምን ኣዚና መስግን ሳብስክራይብ ከምኡውን ላይክ ምግባር አይትረስዑ ወደሐንኩም ፋኖች ጋር ደረስን ትግራይ ውስጥ ህዝቡ አልቋል ደህና ናቸው አሉ እንባ ያራጨው ከትግራይ ወደ አማራ ጉዞ መንገዱ እስከ ዋጃ አለ ትራንስፖርት በባስ ከሆነ 130 እስከ አላማጣ እስከ ዋጃ ያለውን 50 ብር ነው እና በዚህ ሁኔታ መጣው ከትግራይ ተነስተው አማራ ክልል ለመግባት የተደረገውን ጉዞ እንባ ሳያፈሱ ሰምተው መጨረስ ከባድ ነው ለትግራይ ህዝብ ወደ አማራ ክልል ለመግባት የሚደረገው አሰቃቂ ጉዞ አረብ ሀገር ለመግባት ከሚደረገው እጥፍ የከፋ ነው ተጓዦቹ ያለፉበትን ሰቆቃ ሲያወሩት እንባውን ያረጨ ሰው የለም በትግራይ ውስጥ ያለውን እጅግ ለማመን የሚከብድ አኗኗር በእንባ ታጅበው ይናገራሉ ያቺ በቀን በፀሐይ እንደፈለግን እንወጣባት እንገባባት የነበረችው ሀገር እንደ ጠላት በጨለማ እንኳን ልንገባባት አልቻልንም ይላሉ ለትግራይ ህዝብ አማራ ክልል ለመግባት የሚናፍቁትን ያህል እስራኤላውያን ከነዓንን አልናፈቁም ታሪኩ ልብ ይሰብራል ሁኔታው ቅስም ያነክታል ስትገባ በጣም ያማል ምክንያቱም እንደኔ አሁን ኢትዮጵያዊነት መደምሰስ መቅረፍ አልፈልግም የኔ ስሜት